ሰላም ዝኸበርኩም ተዓዘብቲ፣ ከመይ ትቕንዩ? ሰሙናዊ ትንታነ ስፖርት ሒዝናልኩም ቀሪብና ኣለና። ኣብ ናይ ሎሚ ኣርእስትና ነቲ ኣብ ከተማ ከረን ዝካየድ ዘሎን ጽባሕ ቀዳም ማለት 13 ጥቅምቲ ዝዛዘምን ውድድራት ሓይልታት ምክልኻል ኤርትራ ዝድህስስ እዩ። ናይ ሎሚ ዕዱመይ ተስፋኣለም ገብረዮሃንስ ኪባ እዩ። ኪባ፣ እንኳዕ ደሓን መጻኻ ካብ ከረን። እንኳዕ ደሓን ጸናሕካ። ሕራይ፣ ጽባሕ ቀዳም ክዛዘም እዩ። ብዙሓት ንጥፈታት ወይ ውድድራት ተኻይዶም ኣለዉ። መዛዘሚ ዝተገብረሉ እውን ኣሎ፣ ከም ጨመተ ተኹስን ካልእን ዝኣመሰሉ። ሓፈሻዊ ስእሊ ኣብ ከረን ዘሎ ስፖርታዊ ንጥፈታት እንታይ ይመስል? ስእሊ ሃበና እሞ ብድሕሪኡ ናብ ጽጹይ ሓበሬታ ክንኣቱ። ኦኬ። ሕጂ ውድድር ኦልሬዲ ካብ ዝጅምር ናይ ከባቢ 35፣ 36 መዓልቲ ከይዱ ኣሎ። ኣብዚ ዝሓለፈ መዓልትታት ዳርጋ እቲ ናይ ምድብ ጸወታታት ዝበሃል ተዛዚሙ፣ ናብ ናይ ኣውዲቕካ ምሕላፍ ውድድራት እዩ ተሰጊሩ ዘሎ፣ ኣብ ኩሉ ዓይነታት ስፖርት ማለት እዩ። ኣቐዲሞም ዝተወድኡ ወይ ዝተዛዘሙ ውድድራት ኣለዉ። ንኣብነት ናይ ጨመተ ተኹሲ ውድድራት ተዛዚሞም እዮም። ሓደ ካብቲ ተመዲቡ ዝነበረ ውድድር እዩ። ናይ ኩዕሶ መርበብ ናይ ደቂ ተባዕትዮን ናይ ደቂ ኣንስትዮን ካብ ትማሊ ሓሙስ ጀሚሩ ኣብ ናይ ፍርቂ ፍጻመ ጸወታታት በጺሑ ኣሎ። ናይ ኩዕሶ ሰኪዔት ናይ ባስኬትቦል ማለት እዩ፣ እዚ ኸኣ ብተመሳሳሊ ብክልቲኡ ጾታ ኣብ ናይ ፍርቂ ፍጻመ ውድድራት በጺሑ ኣሎ። ናይ ኣትሌቲክስ እቲ ቀዳማይ ክፋሉ ኣብ ኣስመራ፣ ስታዲየም ኣስመራ ዝተኻየደ ናይ ደቂ ኣንስትዮ ውድድራት ተዛዚሙ እዩ። ናይ ደቂ ተባዕትዮ ከኣ ሎሚ ቀዳም፣ ሕጂ ኣነ ንስኻን ኣብዚ ስቱድዮ ብዘለናሉ ግዜ፣ ብውድድር 21 ወይ ፍርቂ ማራቶን ንብሎ ውድድር ይሰላሰል ኣሎ ማለት እዩ። ስለዚ ብኣጠቓላሊ ናይ ኣትሌቲክስ ሎማዓንቲ ክዛዘም እዩ። ኣብቲ ናይ ኩዕሶ እግሪ እንተ ደኣ መጺና፣ ናይ ቀዳማይን ናይ ካልኣይን ዙር ናይ ምድብ ጸወታ ተወዲኡ፣ ካብ ሶኒ ጀሚሩ ከኣ ክሳብ እቲ ዝቕጽል ናይ መዛዘሚ መዓልቲ ከኣ ናይ ኣውዲቕካ ምሕላፍ፣ ናይ ክልተ እግሪ ናይ ኣውዲቕካ ምሕላፍ ክጅምር እዩ። ስለዚ ብሓፈሻ እቲ ውድድር ኣብ ከምዚ ኩነታት በጺሑ ኣሎ ማለት እዩ። ኩሉ ዓይነታት ስፖርት ማዕረ እዩ እኳ እንተበልና፣ ኩዕሶ እግሪ ግን ኣብ ከረን ብፍላይ ድማ ሕልፍ ዝበለ ፍቕሪ ዘለዎ እዩ። እስከ ሃዋሁ ናይቲ ህዝቢ እንታይ ይመስል ኣብ ከረን? ከመይ ይስዕቦ ኣሎ? እንታይ ዓይነት መሳለጥያታት ይገብር ኣሎ? እቲ ውድድር ከ ከመይ ማሚቑ ኣሎ እስከ? እወ፣ ሕጂ ከምቲ ኩሉ ግዜ ብተደጋጋሚ ዝተዛረብናሉ፣ ህዝቢ ከረን ብፍላይ ኣብ ኩዕሶ እግሪ ዘለዎ ልክዕ ከምዚ ማዕረ ምስ ህዝቢ ብራዚል ጌርና ኢና ንገልጾ ንሕና፣ ዋላ ኩላትና ማለት እዩ፣ እቶም ኣብኡ ዘለና። ምኽንያቱ ኣብ ግጥም ዘይኮነስ፣ ዋላ እውን ኣብቲ ናይ ልምምድ ሰዓታት ናይተን ጋንታታት ፈሊጡ፣ ንሱ ዝድግፈን ጋንታታት ሓርዩ፣ በተን ንሱ ዝደልዮ ማለት እዩ፣ ዋላ ኣብ ልምምዳተን ከይተረፈ እዩ ዝከታተለንን ዝስዕበንን። ኣብቲ ናይ ግጥም ከኣ እሞ ልዕሊ ዝኾነ ኩሉ ዳርጋ ትካላት እውን ዓጽዩ እዩ ናብቲ ሜዳ ዝመጸካ። ስለዚ ኣዝዩ ውዕዉዕ ዝኾነ ናይ ህዝቢ ደገፍ ብዘለዎ ኩነታት እዩ ዝካየድ ዘሎ እቲ ናይ ኩዕሶ እግሪ ውድድር። እቲ ዝረአ ዘሎ ጸወታታት እንተ ደኣ ርኢኻ ከኣ ንዕኡ ዝምጥን፣ ነቲ ተዓዛባይ ዘዕግብ ዓይነት ውድድራት ኢና ንርእየሉ ዘለና። ብሓፈሻ ካብቲ ናይ ቅድሚ 2 ዓመት ዝተኻየደ ውድድር 2016፣ ዋላ እውን ቅድሚኡ 2014፣ ከምዚ ዓብላልነት ናይ ሓደ ጋንታ ወይ ናይ ዝተወሰና ጋንታታት ዘይኮነ፣ እተን ካልኦት ደኺመን ዝበሃላ ዝነበራ ሽዑ ጋንታታት ኣብ ሰዓት እዚ ኣቃውመን ኣመሓይሸን ብሓደሽቲ መንእሰያት ተኪኤን መጽየን ኣዝዩ ተወዳዳሪ ዝኾነ ዘይትጽቢታዊ ውጽኢታት እውን እናተመዝገቦ እዩ ክሳብ ሕጂ ዝኸይድ ዘሎ ማለት እዩ። ሕራይ እስከ ናብ ህልው ኩነታት ወይ ድማ ደረጃታት ጋንታታት ክንሓልፍ፣ መን ቀዳመይቲ ኣላ፣ ካልኣይቲ፣ ሳልሰይቲ፣ ብኡ ክትገልጸልና እሞ ድሕሪኡ ክንኣቱ። ሕራይ ሕጂ ኣብቲ ናይ ኩዕሶ እግሪ መጺና ክንዛረብ እንተ ደኣ ካብ ኮይና፣ ምድበን እወ፣ ኣብ ክልተ ምድባት እየን ተኸፊለን ተኻይደን፣ ትሽዓተ ጋንታታት እየን ተሳቲፈን። ኣብታ ሓንቲ ኣብ ቀዳማይ ምድብ ኣርባዕተ ጋንታታት ነይረን። ካብኡ ብዓንበርበብን ሽዑላን ክሓልፋ እንከለዋ፣ ካብታ ካልኣይቲ ሓሙሽተ ጋንታታት ሒዛ ዝነበረት ካልኣይቲ ምድብ ከኣ ብድሆን ሓሬናን ሓሊፈን ኣለዋ። ስለዚ ካብ ሶኒ ናብ፣ ከም ዝበልኩኻ፣ ናይ ክልተ እግሪ ናይ ፍርቂ ፍጻመ ጸወታታት ከካይዳ እየን ማለት እዩ። ኣብተን ካልኦት ዓይነታት ስፖርት ከኣ ናብ ኩዕሶ መርበብ ተደኣ መጺና፣ ትማሊ ናይ ፍርቂ ፍጻመ ተኻይዱ ነይሩ፣ ብቕድሚ ትማሊ ማለት እየ። ብድሆ፣ I mean፣ ዓንበርበብ፣ ሓሬና፣ ንስሪ፣ ከምኡ ድማ በኒፈር እየን ተጻዊተን ነይረን። ሕጂ ኣብ መወዳእታ ናይ ሎማዓንቲ ሓንቲ ካልእ ናይ ፍርቂ ፍጻመ ጸወታ ኣላ። እሱ ምስ ተፈልጠ ከኣ ናብቲ ንዋንጫ ዝሓለፋ ጋንታታት ክንፈልጥ ኢና ማለት እዩ። ካብቲ ጸብጻብ ናይ ክልተ ጸወታታት ክርኢ ክኢለ ነይረ፣ ኣብቲ ናይ መኽፈትን ከምኡ ድማ ምስ ሃገራዊት ጋንታ ዝነበረን ጸወታ። ብዙሕ ግዜ ኣብ ኩዕሶ እግሪ ናይ ሃገርና ጸገም ዘሎ ኣብ መስመር ምጥቃዕ እዩ። ብፍላይ ድማ ናይ ጾም ናይ ሸቶ ኢልና ንጠቕሶ ነገራት ኣሎ። ዋላ ኣብ ጸብጻብኩም እውን ከም ንሪኦ ብዙሕ ሸቶታት ኣይምዝገብን ኣሎ። እዚ እንታይ እዩ እቲ ምኽንያት? ኤርሚያስ፣ ኣብቲ ጸብጻብ ምናልባት ከምኡ መጺኡ ክኸውን ይኽእል እዩ፣ ግን ኣብቲ ኣነ ሕጂ ሒዘዮ ረኺበዮ ዘለኹ ሓበሬታ ካልእ ስእሊ እዩ ዝህበና። ምኽንያቱ እንታይ ተልካኒ፣ ክሳብ ሕጂ 32 ጸወታታት ናይ ኩዕሶ እግሪ ኢና ኣለና። ኣብ 32 ጸወታታት ከኣ 71 ሸቶታት ተመዝጊቡ ኣሎ። እንድሕር መቓቒልካዮ ናብ ሬሾ 2.7 ሸቶ ኣብ ነፍሲ ወከፍ ጸወታ ተመዝጊቡ ኣሎ ማለት እዩ። ካልእ፣ ሸቶ ከይተመዝገበን ዝተወድኣ ጸወታታት ካብዘን 32 ክልተ ግጥማት ጥራሕ እየን ነይረን። እቲ ካልእ ግድን ሸቶ ተመዝጊብዎ እዩ፣ ሰዓሪትን ተሰዓሪትን ተፈሊጥዎ እዩ ድማ ተዛዚሙ። ስለዚ ኣዝዩ ተወዳዳሪ ዝኾነ ጸወታ፣ ዋላ እውን ናይ ሸቶ ጽምኢ ዘይብሉ ጸወታ ኢና ንርኢ ዘለና እዩ እቲ ናተይ ገምጋም ወይ እቲ ናተይ ሓበሬታ ማለት እዩ። ብሓፈሻ ጋንታት ሒዘንኦ ዘለዋ ብቕዓት ከ እንታይ ይመስል? ጋንታታት ከም ዝበልኩኻ፣ ከምዚ ዓብላልነት ንድሕሪት ምልስ ኢልና እውን ናይ ዓም መርበብ ጉዳይ እንተ ደኣ መጺና፣ ዓም መርበብ ሕጂ ዓብላሊት እያ ነይራ ኣብ ዝሓለፈ ዓመታት፣ ብዝተፈላለየ ምኽንያት ብዙሕ ነገር ክውረ ወይ ክዕለል ይከኣል እዩ። ግን እዛ ጋንታ እዚኣ ብፍላይ ኣብ ኩዕሶ እግሪ ጸብለልታ ነይርዋ። እተን ካልኦት ጋንታት ከ ኣብዚ ውድድር እዚ እንታይ ዓይነት ብቕዓት ሒዘን መጺኣ ኣብ ባይታ ማለት እዩ? ሕጂ እሱ እየ ክብለካ ደልየ። እቲ ናይ ዓምበርበብ ዓብላልነት ዝነበረ ኣብ ዝሓለፈ ዓመታት፣ ሕጂ ኣብዚ ውድድር እዚ ዳርጋ ኒውትራላይዝ ኮይኑ፣ ማለትሲ ብኩለን ጋንታት ማዕረ ዝኾነ ብቕዓት ዝረኣናሉ ውድድር ኢና ኣካይድና ወይ ነካይድ ዘለና። ናቱ ኣብነት ክጠቕሰልካ ክእል እየ። እተን ተዳኺመን ንብለን ዝነበርና ከም በዓል መኸተ፣ ከም በዓል ሰንጥቕ፣ ሓዳሽ ጋንታ እያ፣ ንኻልኣይ ዓመት እያ ትወዳደር ዘላ ኣብዚ። ከም በዓል ሓሬና፣ እቲ ዝነበረ ጉድለታት ወይ ድኻም ናይ ተፃወትቲ እናተካኣ ብምምፃእ ተወዳደርቲ ኮይነን እየን። ብፍላይ ኣብቲ ናይ ሓሙሽተ ጋንታ ሒዙ ዝነበረ ምድብ ንዝቕፅል ፀወታ ናብዚ ናይ ፍርቂ ፍፃመ ፀወታ ንምሕላፍ ኣዝዩ በዳሃይ ኩነታት እውን ተፈጢሩ ነይሩ እዩ። ስለዚ እተን ጋንታታት ተመጣጠንቲ ናብ ዝኾናሉ መድረኽ በፂሐን እየን ክንብል ንኽእል ኢና ማለት እዩ። ሕራይ፣ በዓል ሽዑላ ሕጂ ብኣብነት ክጥቀስ ዝከኣል እዩ። ካብ 2014 ኣብዚ ውሽጢ 4 ዓመት ዝረኣኻዮ፣ 2016 ተወዳዳሪት ነይራ ናብ መዛዘሚ በፂሓ እያ። ሕጂ ከዓ ከምኡ ዓይነት ብቕዓት ሒዛ ኣላ። ብዙሓት ተፃወትቲ ክንጠቅስ ንኽእል ኢና። ሽዑላ ምስ ሌስተር ሲቲ ዘተኣሳስርዋ ሰባት ኣለዉ። ኣብቲ ሽዑ እዋን ተኣምራት ዝሰርሐት ጋንታ እያ። ኣብዚ ዓመት ከ? ሕጂ ኣብዚ ዓመት ከ እሱ እየ ክብል ደልየ። ኣብቲ ትቕፅሎ ኣላ ድያ? ዋላስ ከም ሌስተር ጠጠው ኢላ ኣላ? ዓምበርበብ ዝነበረቶ ምድብ፣ ዓምበርበብ፣ ሽዑላ፣ መኸተ ኣብ ዝነበራሉ ምድብ ቀዳመይትን ካልኣይትን ኮይነን እየን ሓሊፈን ዓምበርበብን ሽዑላን። ግን ኣብቲ ብቕዓት ናይታ ጋንታ ክትሪኦ ከለኻ እቶም ኤለመንት ሒዛቶም ዘላ ተፃወትቲ ልክዕ ከምቲ ናይ ዝሓለፈ 4 ዓመታት እንዳመለአቶም እያ መፅያ። ኣብዚ ዓመት እዚ ሕጂ ካብቶም እኳ ብዙሕ ሕጂ ወላ እውን ኣብቲ ናይ ብሉፃት 11 ዝብል ሽልማት ኣሎ፣ ዝተዳለወ ሽልማት ናይ ተፃወትቲ ንዕኡ ዝምጥኑ ካብ ኩለን ጋንታታት ፋሕ ዝበሉ ተፃወትቲ ኣለውና እዮም። ንኣብነት ኣብ 2014 ምናልባት ኣቢሰሎም በየነ ናይ ዓምበርበብ ዓብላሊ ወይ ኮኸብ ተፃዋታይ ነይሩ። ኣብ ነፍሲ ወከፍ ፀወታስ ንዕኡ ክትርኢ ኢኻ ትኣቱ ነይርካ። ድሕሪኡ ሚካኤል ዘርኣይ መፂኡ። ሕጂ ግን እዛ ዓይነት ዋሕዲ ናይ ተፃወትቲ ኣብ ኣዝዩ ኣብተን ኩለን ጋንታት ብዝሒ ስለ ዘለዎ ብዙሓት ተፃወትቲ ክንጠቅስ ንኽእል ኢና። ንኣብነት ናይ ሰንጥቕ ሳዶር ዝበሃል ተፃዋታይ፣ ኣዝያ ብመንእሰያት ዝተመልአት ጋንታ እያ። ሳዶር ዝበሃል ተፃዋታይ ከዓ ሓደ ካብቶም ዝመሰጡኒ ንዓይ ማለት እዩ። ኣብ ሽዑላ መፂና ክንሪኣ ተኮይና ካብ ናይ ፊልሞን ጥዑምዝጊ ከምኡ ድማ ኣብታ ጋንታ ካብ ዝነበሩ ከዋኽብቲ ተፃወትቲ ከም በዓል ወዲ እዮብ ዝኣመሰሉ ካልእ ተወሰኽቲ ሓደሽቲ ከዋኽብቲ ዝረኣናሎም ኣለዉ። ንኣብነት እዚ ሓበን ሃብቶም ዝበሃል ተኸላኻላይ ኣሎ። ቆማት እዩ፣ ጉልቡት እዩ። ከምዚ ኣብ በዓል ባርሴሎና ንሪኦ ናይ በዓል ጀራርድ ፒኬ ካብ ድሕሪት ኩዕሶ ኮብኪቡ ናይ ምቓድ ተበግሶታት ዝወስድ ኮንፊደንስ ወይ ርእሰ ተኣማንነት ዘለዎም ተፃወትቲ ከምዚኦም ክንርኢ ክኢልና ኣለና ማለት እዩ። ኣብተን ካልኦት ጋንታት ከዓ ንዕኦም ዝመስሉ ተፃወትቲ ብዙሓት ኣለውና። ስለዚ እቲ ውድድር ኣዝዩ ነቲ ዕላማታቱ እናሃረሞ ዝኸይድ ዘሎ ውድድር ጌርና ክንገልፆ ንኽእል ኢና። ሕራይ፣ ናብቲ ናይ ሰዓታት ቅድሚ ቀትሪ ወይ ድማ ከባቢ ግራንድ ሆቴል ዝካየድ ውድድራት ኩዕሶ መርበብን ሰኪዔትን ንሕለፍ። እንታይ ይመስል ኣብኡ ከ እቲ ስእሊ? ኩዕሶ ሰኪዔት ኣዝዩ ኣገራሚ ዝኾነ ክብረ ወሰናት እውን ተመዝጊቡ እዩ ዘሎ። ዝሓለፈ ዓመት ዓምበርበብን ብድሆን ዓብለልቲ ነይረን። ዋላ እውን ኣብ 2014። ኣብ ሰዓት እዚ ግን ከም በዓል ሓሬና፣ ሳዋ ኣብ 2016 ብዝወሰድዎ ተበግሶ፣ ብመንእሰያት ተፃወትቲ ናይ ምትካእ ተበግሶ፣ ኣዝዩ እታ ጋንታ ሕጂ ሓንቲ ካብተን ንዋንጫ ዝሕፀያ ጋንታታት ኮይና ኣላ። ኣብ ነፍሲ ወከፍ ዘመዝገበቶ ፀወታ እንተ ደኣ ርኢኻ፣ ዋላ እውን ክብረ ወሰን ብዝሒ ከም ናይ NBA ዓይነት 100 ከምኡ ዓይነት 110፣ 125። ምስ ሳዋ ምስ ንስሪ ክትፃወት ከላሲ 123 ብ61 እያ ስዒራታ። ኮኸብ ተፃዋታይ ናይታ ጋንታ ኮይኑ ዝመርሕ ዘሎ እስራኤል ሙሉጌታ ኣብታ ፀወታ ጥራይ 52 ሸቶ ኣመዝጊቡ። ብቁፅሪ እንተ ደኣ ርኢኻዮ ሓንቲ ጋንታ እተመዝግቦ ብዝሒ ሸቶ እዩ እዚ ተፃዋታይ እዚ ኣመዝጊቡ። ትማሊ ኣብ ዝነበረ ፀወታ ናይ ዓንካር ዓንካሪቶ መጉዳእቲ ኣጋጢምዎ ኣሎ፣ ቀልጢፉ ጥራይ ናብ ፀወታ ይመለስ እምበር፣ ነታ ጋንታ ንዋንጫ ከብቅዕዋ ዝኽእሉ ተፃወትቲ እዮም። ከም በዓል ቢላል ዝኣመሰሉ ሓደሽቲ ተፃወትቲ ኣብቲ ናይ ምክልኻል እየ ዝዛረብ ዘለኹ። ነቲ ውድድር መቐረት ዝሃቡ እዮም። ሓሬና ንባዕላ ካብቲ ቅድሚ ዓሚ ዝነበረቶ ኣቃውማ ተቐይራ ድሮ ምስ ብሉፃት ኣርባዕተ ኣትያ ኣላ። ስለዚ ኣብቲ ናይ ኩዕሶ ሰኪዔት እዚ ዝመስል ኣሎ፣ ኣብቲ ናይ ደቂ ተባዕትዮ ማለት እዩ። ኣብ ናይ ደቂ ኣንስትዮ እንተ ደኣ መፂኻ ዓሚ ሓሙሽተ ጋንታ ነይርናና። ኣብዚ ዓመት እዚ ግን ሰለስተ ጋንታ ኢና ኣወዳዲርና ዘለና። እተን ዓሚ ዝተወዳደራ ብመኸተን ቤኒፈርን ኣብዚ ዓመት ደቂ ኣንስትዮ ከቕርባ ኣይከኣላን። እዚ ሕጂ እተን ጋንታታት ክሰርሓሉ ዘለወን ሸነኽ ዝደኸመ ሸነኽ ኢልና ክንገልፆ ንኽእል ኢና። እንተዘይኮይኑ እቲ ውድድር ምዕባለታትን ዕብየትን እናርኣየ እዩ መፂኡ። ዋላ ኣብዚ ውድድር ናይ ደቂ ኣንስትዮ ብዙሓት ተጠቀስቲ ተፃወትቲ ተረኺበን ኣለዋ ማለት እዩ። ሕራይ፣ እቲ ዝዓበየ ፓርት ወይ ድማ እቲ ብዙሕ ኣብ ምክልኻል ዝስርሓሉ ናይ ኩዕሶ መርበብ እዩ። ከመይ ኣሎ ተወዳዳርነት ከ ናይዚ ዓውዲ ስፖርት እዚ? ተመሳሳሊ እዩ እቲ ዝወሃብ መግለፂ። ምኽንያቱ ዓምበርበብ፣ ብድሆ፣ መኸተ፣ ሽዑላ፣ I mean፣ መኸተ፣ ሓሬና እዩ ነይሩ እቲ ሽም ቅድሚ ሕጂ ዝኸይድ ዝነበረ ንስሪ፣ ቤኒፈር። ሕጂ እውን እቲ ውድድር ንሱ እዩ። ኣጋጣሚ ኮይኑ እቲ ስርዓተ ውድድር ናይ ኣብ ክልተ ምድባት መቒልካ ንጋንታታት ናይ ኣውዲእካ ምሕላፍ ፀወታት ብምግባር ናብ ፍርቂ ፍፃመ ምእታው ስለ ዝኾነ ምናልባት እቲ ውድድር ክስታይ ኮይኑ እዩ። ከምዚ ኩለን ጋንታታት ንሓድሕደን ስለ ዘይተራኸባሉ መን እያ ንመን ትብድሃ ገለ ክንፈልጥ ኣይከኣልናን። ግን ኣብቲ ናይ ምድብ ፀወታታት ብዝረኣናዮ ዓቕሚ ኣዝዩ ዝተመሓየሸ ደረጃ ናይ ተፃወትቲ፣ ሓደሽቲ ተፃወትቲ ዝመፅሉ፣ መንእሰያት ተካእቲ ተፃወትቲ ዝመፅሉ ውድድር ኢና ርኢና። ንኣብነት ሓሬና ከም በዓል ኣምባሳደር ጎይትኦም፣ ከም በዓል ቢንያም ያሲን ዝኣመሰሉ ኣብዚ ናይ ዞባ ማእከል እውን ሰብ ዝተዓዘቦም ኣዝዮም ሓደሽቲ ገና መንእሰያት ቁመቶም ገለ ክትሪኦም ከለኻ ነቲ ዓውዲ ዝበቕዑ ተፃወትቲ እዮም። ስለዚ ከምዚ ዓይነት ሓደሽቲ ክስተታት እውን ርኢና ኣለና። እቲ ዓብላልነት ናይ ሓንቲ ጋንታ ዝመስል ዝነበረ ኣብዚ እውን ዳርጋ ኒውትራላይዝ ኮይኑ እዩ ክትብሎ ትኽእል ኢኻ። ስለዚ መን እያ ትዕወትስ ኣይትፈልጥን ኢኻ ኣብዚ ሰዓት እዚ ማለት እዩ። ተስፋለም፣ ኣብ ሰለስቲኤን ዓውድታት ናይ ስፖርት ኩዕሶ እግሪ፣ መርበብ ክንዲ ሰኪዔት ናይ ዳንነት ጸገም ከም ዘሎ ይግለጽ እዩ። ብዙሕ ግዜ ኣብ መንጎ ተጻወትን ደያኑን ምጉርፋጥ ይፍጠር እዩ። ክሳብ ናይ ጸጥታ ኣካላት ዝኣትውሉ ኣብ መንጎ ፍጻመታት እውን ከም ዝነበረ ሰሚዐ ኣለኹ። እሞ እስከ ብዛዕባ እዚ እንታይ ትብለና? ብቕዓት ናይ ደያኑ ድዩ ጎዲሉ ዋላ ተጻወትቲ እዮም ዲሲፕሊን ክግዝኡ ዘይከኣሉ? ናብ ሕጂ ኣብቲ ናይ ኩዕሶ እግሪ መጺና እንተ ደኣ ርኢና፣ መበገሲ ክኾነና ኢለ እየ። ትሽዓተ ቀይሕ ካርድታት ወጺና ኣለዋ። ክሳብ ሕጂ 32 ጸወታ እዩ፣ ትሽዓተ ቀይሕ ካርድ። እዚ እቲ ትሽዓተ ቀይሕ ካርድ ብምንታይ ወጺኡ? ካብ ጸብጻብ ናይ ኮሚሽነር፣ ካብ ጸብጻብ ናይ ዳኛ ምርኩስ ብምግባር ብዝተረኽበ ሓበሬታ እንታይ እዩ? እተን ሸውዓተ ብቴክኒካዊ ጌጋ ዝወጻ እየን። ቴክኒካዊ ማለት ጌጋ ጸወታ ተጻዊትካ ብክልተ ብጫ ወይ ዳይረክት ቀይሕ ክኸውን ይኽእል እዩ። እተን ክልተ ጥራሕ እየን ብጉድለት ዲስፕሊን ንክልተ ተጻወትቲ ተዋሂበን። ስለዚ ክንሪኦ ከለና ከምዚ ዝጥቀስ ናይ ዲስፕሊን ሽግራት ከም ዘየለ እዩ ማለት እዩ። ኣብቲ ናይ ኩዕሶ መርበብን ኩዕሶ ሰኪዔትን ከኣ ኣብ ኩዕሶ መርበብ ብዙሕ ዝጥቀስ ጸገማት ኣይረኣናን። ኣብ ኩዕሶ ሰኪዔት እንታይ እዩ እቲ ባህሪ ናይ ጸወታ ምትንኻፍ ስለ ዘፍቅድ ምጉርፋጣት ኣሎ። ስለዚ ነፍሲ ወከፍ ፍጻመ ከኣ ምስ ዳኛ ግን ምትንኻፍ የለን። ሓዘን እዩ። ነፍሲ ወከፍ ፍጻመ ከኣ ብዳኛ እያ ትውሰን። ሕጂ ዳያኑ ከኣ ነፍሲ ወከፍ ፍጻመ ብደቂቕ ክከታተልዎ ዘለዎም ተኽእሎ ኣዝዩ ዝወሓደ እዩ። ሕጂ እንታይ እየ ክብል ደልየ፣ ኣብቲ ዝወሃብ ውሳነታት ናይቶም ተጻወትቲ ክረኣየሎም፣ ምሽ ረብሓ ወይ ተወሳኺ ሓለፋ ክረኽቡ ካብ ምድላይ ዝተበገሰ ተዘይኮይኑ፣ ዳያኑና ኣዝዮም ፕሮፌሽናል ዳያኑ እዮም። ብፍላይ ኣብ ናይ ባስኬት መጺኻ ክትዛረብ እንተ ኮንካ፣ FIVB ብዝለኣኾም ኣሰልጠንቲ፣ ዝሓለፈ ግዜ ኣብዚ ነዚ ውድድር ቅድሚ ምጅማርና ስልጠናታት ወሲዶም እዮም። ክልተ ናሽናል ሪፈሪ በጺሖም ኣለዉ ማለት እዩ፣ ብደረጃ ሃገር ክትሪኦም ከለኻ። እቶም ካልኦት እዞም ሪጅናል ሪፈሪስ ኣለዉ። ስለዚ ኣብኡ ሽግራት የለን፣ ኣብቲ ናይ ቴክኒክ፣ ኣብቲ ናይ ዝወሃብ ውሳነታት ሽግር። ተጻወቲ ግን ድሕሪ ግጥም ኣብ መንጎ ንሓድሕዶም ዝገብርዎ ናይ ዘይተሰዓርነት መንፈስ፣ እዚ ኸኣ ኣብ ሚሊታሪ ዓለም ዘሎ እዩ። ሓደ ወታደር ተሳዒሩ ተዓምጺጹ ዝኸይድ እንተ ደኣ ኮይኑ ወታደር ኣይኮነን። ግን እንታይ ክብል ደልየ፣ መጠኑ ዝሓለፈ ክኸውን ከሎ ምናልባት ስክፍታታት ክፈጥር ይኽእል እዩ። ካብኡ ከምኡ ዓይነት ዝተጋነነ ስምዒታት ግን ስጋብ ሕጂ ኣይተራእየን። ስዕረት ዘይምቕባል ኣሎ። ግድን ኢኻ፣ እዚ ተጻዋታይ ኢኻ፣ ክትሰዓር ኣይኮንካን ትኣቱ። ጋንታታት ክሳብ ክንደይ ተጻወተን ብዲስፕሊን ንኽምርሑ ይሰርሓ ኢልካ ትግምት? ኦኬ፣ ሕጂ እዚ እቲ መኮንን ሓበሬታን ጎስጓስን፣ ሚኒስትሪ ምክልኻል እንታይ እዩ ዝገብር? ውድድር ቅድሚ ምጅማሩ፣ ዋላ እውን ኣብ መንጎ ውድድር፣ ካበይ ዝጅምር መስለካ? እቲ ዝወሃብ ስልጠናታት፣ ናይ ሕጊ ናይ ኩዕሶ እግሪ፣ ናይ ሕጊ ናይ ኩዕሶ መርበብ፣ ናይ ሕጊ ናይ ኩዕሶ ሰኪዔት፣ ናይ ኩሎም ሕግታትን መምርሒታትን ጸወታታት፣ ዋላ እቶም ካብ ፊፋ፣ ካብ FIVB ናይ ክልቲኡ ዝመጹ መምርሒታት በቶም ዝሰልጠኑ ደያኑ፣ ነቶም ኣዘዝቲ ወይ ነቶም ስታፋት ናይ ጎስጓስን ሓበሬታን ናይ እዝታት፣ ነቶም ሓለፍቲ ስፖርት፣ ነቶም ተጻወትቲ ናይ ጋንታታት፣ ንኩሎም ብዘጠቓለለ መንገዲ፣ ዝተማእከለ መንገዲ ስልጠናታት ሂቦም እዩ። ስለዚ ኣዌርነስ ወይ ኣፍልጦ ናይ ሕጊ ሒዞም ንኽኣትዉ፣ ዳያኑ ንዝህቦ ውሳነታት ኣሚን ኢሎም ተቐቢሎም ንክኸዱ ብዙሕ ተበግሶታትን ጻዕርታትን ይወስድ እዩ። ውጽኢታዊ ኮይኑ ኸኣ ተረኺቡ እዩ። እዚ ክብለካ ዝጸናሕኩ፣ እዚ ምናልባት ሰሚዐ ክትብለን ዝጸናሕካ እውን ከምዚ ኣብ ስፖርት ዝረአ ነገራት እዩ። ከምዚ ተጋኒኑ ዝረአ ዋላ ሓንቲ ሽግራት ዘሎ ኣይመስለንን። ኣነ ብዓይነይ ብኣካል ኣብኡ እውን ስለ ዘለኹ ማለት እዩ። ዝጋነን ሽግራት ወይ ብድሆታት ናይ ዲስፕሊን የብልናን። ስለዚ ዘሻቕል ኣይኮነን ክንብል ዋላ ንኽእል ኢና። ሓንቲ የብልናን። ጋንታታት ከ ክሳብ ክንደይ ይሰርሓሉ ነዚ ኣብ ታሕቲ ወሪደን? ኣብ ታሕቲ ወሪደን ሕጂ እሱ እዩ ቀዳምነት፣ ትሰምዖም ኢኻ እውን። ጋንታ እንዳተጻወተት ከላ እቶም ሓለፍቲ ግደፍ ንዳኛ እንድሕር ዝኾነ ተዛሪቡ ጸወታኻ ጥራሕ ግበር፣ ጸወታና ጥራሕ፣ ዋላ ኢቭን እቶም ኣሰልጠንቲ ንባዕሎም ጸወታና ጥራሕ ንግበር እናበሉ እቲ ዝተምሃርዎ ኣብ ተግባር ከውዕልዎ እዮም ዝፍትኑ። ስለዚ ጋንታታት እውን ዝግባእ ኣቓልቦ ሂበን ይሰርሓሉ እዩ ነቲ። ስለዚ ካብ መግለጺኻ ኣብ ኩዕሶ ሰኪዔት ጸገም ከም ዘሎ ወይ ናይ ዳንነት ወይ ኣብ መንጎ ዳኛን ተጻዋታይን ዘሎ ጸገማት ከም ዘሎ ገሊጽካለይ ኣለኻ። ኖ። ነዚ ንምፍታሕ ከ ክሳብ ክንደይ ክስታይ የብሉ? ዳያኑ ኣይኮኑን እቲ ሽግር። እቶም ተጻወትቲ ክሰዓሩ ስለ ዘይደልዩ፣ ነዚ ዘጋጥሞም ስዕረታት ክቕበልዎ ስለ ዘይደልዩ፣ እቶም ተጻወትቲ ድሕሪ ጸወታ ዝፈጥርዎ ሽግራት፣ ገለ ቀለልቲ ብድሆታት ተዘይኮይኑ፣ ኣብ መንጎ ጸወታ ብናይ ዳኛ ውሳነ ተባኢሶም ገለ ስዕረት ዘይምቕባል ፕሮፌሽናሊዝም ኣይኮነን ድዩ? ሕጂ እሱ እንዲ እቲ ባህሪ ናይ ሰብ እዩ እኮ እዚ፣ ተረዲእካ? ኣነ ስዕረት ኣይቅበልን እየ ብነብሰይ። ሕጂ እንታይ እየ ክገብር ዘለኒ? ስዕረተይ ክቕበል ግን ዲስፕሊን ክምራሕ ክኽእል ኣለኒ። ኣብ መወዳእታ፣ ወታደር ኢኻ፣ ከምዚ ንኣሃዱ እየ ወኪለ፣ መዓት ሰብ እየ ወኪለ ዘለኹ። እሱ እዩ እቲ ንዓይ ናብ ከምኡ ዘእትወን። ኣብ ኮንፍሮንቴሽን ተዘይኮይኑ፣ ከምዚ ኣምባጋሮ ዘላዕል ሆሆ ዝብል ገለ የለን፣ ኣይኮነን። ሓራይ፣ ናብ ጉዳይ ደቂ ኣንስትዮ ክንኣቱ፣ ኣቐዲምካ እውን ተንኪፍካ ነርካ። ገለ ክለባት ወይ ጋንታት ኣሃዱታት እውን ናይ ደቂ ኣንስትዮ ስፖርታውያን ሒዘን ኣይመጻን ነይረን። እንታይ እቲ ምኽንያት? ኣብዚ ጉዳይ እስከ እንታይ ተሰርሐ ነገር ኣሎ? ወይ ሓድሽ ነገር ተራእየ ነገር ተሎ እስከ ኣብራሃለይ። ሕጂ መጀመርታ ሚኒስትሪ ምክልኻል እንታይ ኣብቲ ናይ 2016 ውድድራት ደቂ ኣንስትዮ ክጅምር ከሎ፣ ኩለን ጋንታታት ደቂ ኣንስትዮ ጋንታታት ኣዳልየን ክቐርባ መምርሒ ምስ ሃበ፣ 90 ሚእታዊት ጋንታታት ደቂ ኣንስትዮ መፂአን እየን። ብፍላይ ኣብቲ ናይ ኩዕሶ እግሪ፣ ኣብቲ ናይ ኩዕሶ መርበብ ኣብኡ ሕቶ ዝበሃል ኣይነበረን። እቲ ናይ ኩዕሶ ሰኪዔት ግን ብባህሪኡ እቲ ዓይነት ስፖርት ኣብ ሙሉእ ሃገርና ዘለዎ ዝርግሐ ድሩት ስለ ዝኾነ፣ ተን ጋንታታት ንዕኡ ዝኾነ ዓይነት ስፖርት ተፃወትቲ ክረኽባ ስለ ትሕተ ቅርፂ እውን ሕፅረት ስለ ዘለዎ ማለት። እሱ እዩ ማለት እዩ። እቲ ቀንዲ ነጥብስ ንሱ እዩ። እንተዘይኮይኑ ጎስጓስን ሓበሬታን ሚኒስትሪ ምክልኻል ኣብ 2016 ሕጂ ምጅማር ጥራሕ ዘይኮነ እቲ ናይ ደቂ ኣንስትዮ ስፖርት ቀፃልነቱ ምርግጋፅ እውን ሓደ ስራሕ እዩ። 2016 ተጀሚሩ፣ 2018 ከዓ ብዝለዓለ ደረጃ ይቕፅል ኣሎ። ሓደ ካብቲ ኣብዚ ሎሚ ዓመት ዝረኣኹ ዝተዓዘብኩ እንታይ ኣሎ? 2016 ብደቂ ተባዕትዮ እዩ ዝምራሕ ነይሩ ዳንነት ናይ ኩዕሶ እግሪ ዋላ ናይቲ ካልእ ዓይነት ስፖርት። ኣብዚ ዓመት እዚ ግን ኩዕሶ እግሪ ናይ ደቂ ኣንስትዮ ውድድር ብደቂ ኣንስትዮ ዳያን እዩ ከም ዝምራሕ እዩ ተገይሩ። ሕጂ እዚአን ካበይ ዝመፅአን? ሓደ ካብተን ተፃወቲ ዝነበራ ናይ ምክልኻል፣ ካልእ ከዓ እተን ኢንተርናሽናል ዳያኑ ዝበሃላ ኣብ ሃገራዊ ፌደሬሽን ኩዕሶ እግሪ ዝሕቆፋ ዳያኑ ዘለዋና ደቂ ኣንስትዮ፣ ንሰን እውን ናይ ስራሕ ባይታ ተፈጢሩለን ኣብኡ መፅአን ይዳንያ ኣለዋ። ስለዚ ሓደ ካብቶም ዓበይቲ ተበግሶታት እዩ ጌርና እውን እንገልፆ ነገራት እዩ እዚ። ስለዚ ክሳብ ክንደይ ተሰሪሕሉ ኢልካ ትግምት? እወ፣ ውፅኢት ናይቲ ስራሕ ሕጂ ኣብዚ ናይቲ ኣብ ባይታ ዘሎ ሲ እንታይ ይመስል እቲ ስእልታት እምበር ናይ ደቂ ኣንስትዮ ብሓፈሻ ሱታፌ ኣብተን ክልተ ናይ ዓይነታት ተወዳዳርነት ወን ካልእ ማለት እዩ። ኣብተን ክልተ ዓይነታት ስፖርት ከም ዝብለካ ዝፀናሕኩ እዩ። ኣዝዩ ውዕውዕ ዝኾነ ተወዳዳርነት ኢና ርኢና። እቲ ቀፃልነት ንባዕሉ ነተን ደቂ ኣንስትዮ ኣብቲ ዓይነታት ስፖርት ደፊአን ንክኸዳ ባይታ ተፈጢሩለን ኣሎ። ብዙሓት ከዋክብቲ ተፃወትቲ ይፈርያ ኣለዋ። ንኻልእ እውን ኣብነት ክኾና ዝኽእላ እየን። ስለዚ ኣወንታዊ እዩ እቲ ናተይ ኣጠማምታ። ኣብታ ናይ ኩዕሶ ሰኪዔት ግን ብመንፅር ዝርግሐ ናይቲ ዓይነት ስፖርት ኣብ ሃገር ዘሎ ከምቲ ዝድለ ክርከብ ኣይተኻእለን። እሱ እዩ እቲ ምኽንያት። ሓራይ፣ ናብ ጨመተ ተኹሲ ንስገር። ተዛዚሙ ኣሎ ኣብ ዝሓለፈ ሰሙናት። እንታይ ይመስል ነይሩ? ተወዳዳርነት ከመይ ነይሩ? መን ከ ተዓዊታ? ብዛዕባኡ እስከ ስእሊ ሃበና። ሕጂ እቲ ጨመተ ተኹሲ ኩሉ ግዜ ካብቲ ዓመታዊ ዝካየድ ውድድራት እንድዩ። እተን ዝካየዳ ርሕቀታት ናይ ዕላማ ምጭማት ከዓ 100፣ 200፣ 300 ብክልቲኡ ፆታ እዩ። ብሓፈሻ ክንሪኦ ከለና፣ ዋላ እውን እቲ ኣካያዲ ናይቲ ውድድር ከም ዝገለፆ ናይ ሎሚ ዓመት ተወዳዳርነት ኣዝዩ ልዑል ከም ዝነበረ፣ ብወገን ተሳተፍቲ ጋንታታት ዝነበረ ምድላዋት ካብ ቅድሚ ሰለስተ ኣርባዕተ መዓልቲ ከላሽን ሒዝካ ኦረዲ ንጥቀመሉ ናይ መወዳደሪ መሳርሒ ከላሽን ስለ ዝኾነ ክሳብ ሕጂ ስለ ዘይተቐየረ ንሱ እዩ። እቲ ዝግበር ዝነበረ ምድላዋት ሓደ ካብቲ ነዚ ጽፉፍ ውድድር ከነካይድ ዘኽኣለና ምዃኑ ዝሃቦ ርእይቶ ክንጠቅስ ንኽእል ኢና። ኣዝዩ ጽቡቕ ነይሩ። ብመንጽር ዓወት እታ ሪዛልት ኣነ ሕጂ ሳዋ እያ ተዓዊታ። እዎ፣ ሕጂ ምኽንያቱ እታ ውድድር ሽዑ ኣነ ስለ ዘይተሳተፍኩ ሕጂ ሒዛ ክመጽእ ኣይከኣልኩን። ግን ለውጢ ርኢና። ቅድሚ ሕጂ ሓዳሽ ዕውት ርኢና። ቅድሚ ሕጂ ሓይሊ ኣየር ነይራ ዝተዓወተትሉ፣ ሕጂ ሳዋ ኣላ። ከምኡ እናበለ ከዓ ተወዳዳርነት ይቕጽል ምዃኑ ግን ክንዛረብ ንኽእል ኢና። ኣብ ትሕተ ቅርጺ ኸ ወይ ድማ ኣብ ብዘይካ ካላሽን ኣብ ንኣብነት ኣብ ኦሎምፒክ ይኹን ኣብ ካልእ ውድድራት እንተ ደኣ ርኢና ብካላሽን ኣይኮኑን ትኩሱ፣ ዋላ እቲ ክትኩስ ከለኻ እውን ጠጠው ኢልካ ናይ ምትኳስ ነገራት ኣሎ። መብዛሕትኡ ከምቲ ዝረኣኹ ኣብ ስእሊ ግን በጥ ኢልካ እቲ ያታዊ ናይ ታዕሊም ዓይነት ኣካይዳ እዩ ነይሩ። ኣብ ናውቲ ኸ ለውጥታት ናይ ምግባር እንታይ መደብ ኣሎ? ሕጂ ከም እዚ ውድድራትና ኩሉ ግዜ ንሃገር መጀመርታ ቀዳምነት ዝሃበ፣ ብድሕሪኡ ከዓ ኣብቲ ኣህጉራውን ዓለማውን ውድድራት እውን ንሳተፈሉ ዕድላት ኣለና። ምኽንያቱ ንሕና ምኽንያቱ ምስቲ ሓላፊ ናይ ውድድር ጨመት ተኹሲ ርክብ ስለ ዘለካ ወይ ድማ ሕጂ ስለ ተራኸብካዮ። ኣብኡ ተበግሶታት ንዝቕጽል ዓመታት እቲ ናይ መተኮሲ መሳርሒታትና ካብ ዓረር ናይ ጥይት ናብ ጎማ ክቕይር፣ እንድሕር ንሱ ኮይኑ ከዓ እቲ መተኮሲ መሳርሒታት ኣብ ዝመጽእ እዋን ክፍታሕ ድሮ ዝርርባት ተጀሚሩ ከም ዘሎ ወይ ከም መደብ ተታሒዙ ከም ዘሎ እዚ ሓበሬታ ኣለኒ። ኦኬ። ካልእ ናብ ኣትሌቲክስ ንምጻእ። ዝሓለፈ ገለ ውድድራት እውን ኣብ ስቴድየም ኣስመራ ትራክ ዝሓት ማለት ድሮ ተዛዚሙ ኣሎ። ሎሚ እውን ከምቲ ኣቐዲምካ ዝገለጽካለይ ውድድር ናይ 21 ኪሎ ሜተር ኣብ ከረን ይካየድ ኣሎ ኢልካ ነርካ። ተወዳዳርነት ከመይ ኣሎ? ብፍላይ ድማ ሱታፌ ደቂ ኣንስትዮ ከምኡ ድማ ሓደሽቲ ከዋኽብቲ ናይ ምርኣይ። ሕጂ እታ ናይ ደቂ ተባዕትዮ ኣብቲ ኣብ ኣስመራ ስታድየም ዝተኻየደት ድምር ናይ ጋንታ ውፅኢት ሎማዓንቲ ኢና ክንፈልጥ፣ ምኽንያቱ 21 ኪሎ ሜትር ስለ ዘሎ። ናይ ደቂ ኣንስትዮ ግን ውድእቲ እያ። ኣብታ ናይ ደቂ ኣንስትዮ ሓሬና ቀዳመይቲ ወፅያ፣ ብድሆን በኒፈርን ከዓ ካልኣይን ሳልሳይን እየን ወፅየን። ሕጂ ኣብዚ ፍሉይነት እንታይ ነይሩ? ካብቲ ቅድሚ ሕጂ ንሪኦ ነበርና ተደጋጋሚ ገፃት ሓደሽቲ፣ ብፍላይ ናይ ብድሆ ከምኡ ናይ ቤኒፈር ሓደሽቲ ኣዋልድ፣ ሓደሽቲ ተወዳደርቲ ርኢና ኣለና። ኣብቲ ናይ ደቂ ተባዕትዮ እውን እቲ ብተዛማዲ ሓደሽቲ ተወዳደርቲ ርኢና ኢና። ይኹን እምበር ኣብቲ ናይ ዓወት መድረኻት ዝመፁ እቶም ዝለመድናዮም ገፃት እዮም። እዚ ከዓ ካብቲ ንብሕጂ ምስትኽኻል ክግበረሉ መደብ ተታሒዙሉ ዘሎ ኣገባብ እስከ ከም መኮንን ሓበሬታን ጎስጓስን ቤት ፅሕፈት ወፂኻ ከም ተራ ተዓዛቢ ነቲ ጉዳይ እስከ ረኣዮ። እንታይ እቲ ምኽንያት? ሕጂ እቲ ምኽንያት እንታይ ሓድሽ ገጽ ዘይምርኣይና፣ ከዋኽብቲ ዘየምፅኦም፣ ጀመርቲ ዘየምፅኦም እንታይ እቲ ምኽንያት? ካብ ናይ ስራሕካ ወፃእ እስከ ከም ተራ ተዓዛቢ እንታይ እቲ ምኽንያት ኢልካ ትግምት? ሕጂ እቶም ፕሮፌሽናል እንዲዮም፣ ሕጂ እቶም ዓበይቲ ደገ ተወዳዲሮም ዝመፁ ኦልሬዲ ፕሮፌሽናል ኮይኖም እዮም። ሕጂ እተን ኣሃዱታት ግን ኩሉ ግዜ ዓወት ቀዳምነት ስለ ዝህባ ንዕኦም ክንጥቀመሎም ኢና ስለ ዝብላ እንተዘይኮይኑ ሓደሽቲ መንእሰያት ዕድል ንዘይምሃብ ገለ ኣይኮነን። ብኸምኡ እዩ ዝርዳእኒ ንዓይ። ከምኡ እዩ ከዓ እቲ ናተይ ሓበሬታ ማለት እዩ። ስለዚ ኣሃዱታት ሲ ኣብ ታሕቲ ወይ ድማ ኣብ ጀመርትስ ኣፍልጦ ገና እቲ ከበርኻ ክኽእለን ኣለዎን ትብል ማለት እዩ? እወ፣ እቲ ዕድላት ንካልኦት ሓደሽቲ ይህብ ኣለዋ እኮ፣ ክብለካ ጸኒሐ፣ ክጥቕሰልካ ጸኒሐ። ግን ብዓብዩ፣ ብዝዓበየ መንገድስ ክኸውን ኣለዎ ማለት እዩ። ሕራይ፣ ናብ ኣትሌቲክስ፣ ሰኪዔት፣ ኩዕሶ መርበብን ካልእን ተንኪፍና። ውድድራት ኩሉ ግዜ ኣብ ኣሃዱ ይካየድ፣ ድሕሪ ኣሃዱ ናይ ምክልኻል ወይ ናይ ሚኒስትሪ ይካየድ፣ ብድሕሪኡ ድማ ናብ ናይ ደገ ኢኻ ትወጽእ። እዚ ውድድራት እዚ ክሳብ ክንደይ ኣብ ደገ ወጺኡ ንኤርትራ ዝውክሉ ብናይ ሰራዊት ውድድራት ማለት እዩ፣ ኣድማዒ ኢልካ ትግምት ወይ ዓወታት ከመይ፣ ኣካይዳና ከመይ፣ ኣብቲ ንኣህጉራዊ ውድድራት ከ ዝበቅዕ ድዩ እዚ ኣካይዳና? ሕጂ እዚ ንሕና ብመሰረቱ ኣባል ናይቲ ሲዝም ዝበሃል ናይ ዓለም ናይ ሚሊታሪ ስፖርት ማሕበር ኢና። ከምኡ ድማ ናይ ኣፍሪቃ፣ እዚ ንዝያዳ ግሉጽ ክኸውን ፊፋ እንተ ደኣ ኢልካ በቲ ናይ ኩዕሶ እግሪ፣ ካፍ ከኣ ናይ ኣፍሪቃ፣ ፊፋ ናይ ዓለም እንተኾይኑስ ካፍ ናይ ኣፍሪቃ፣ ኦስማ ከኣ ነዚ ናይ ሚሊታሪ ናይ ስፖርት ድሕሪ ሲዝም ማለት እዩ፣ ኢካሎ ኢልና ከኣ ኣብዚ ናይ ዞባና። ሕጂ ኤርትራ ኣብዚ ንጥፍቲ ኣባል እያ። ንጥፍቲ ኣባል ከኣ ዝገብራ ከኣ እንታይ እዩ? ሓደ ኣብቲ ዝካየድ ኣኼባታት ብቐጻሊ ትሳተፍ እያ። ኣብቲ ዝካየድ ውድድራት ከኣ ዓቕማ ብዘፍቅዶ መንገዲ ትሳተፍ እያ። እዞም ኣብ ዝሓለፉ ዓመታት ዝረኣናዮም ኦሎምፒካውያን፣ ክሳብ ኦሎምፒካውያን ዝበጽሑ ኣትለታት ዝፈረይሉ መድረኽ ከኣ ካብዚ ክብለካ ዝጸናሕኩ ውድድራት ተበጊሶም ኣብዚ ናይ ኣፍሪካ፣ ኣብዚ ናይ ዓለም ናይ ሲዝም እናተሳተፉ፣ ሚኒማ እንዳምጽኡ ክሳብ ኦሎምፒካውያን ዝበጽሑ ብዙሓት ኣትለታት ኣለዉ። ንዕኡ ከኣ ሕጂ እውን ብዝለዓለ መንገዲ ይስራሕ ኣሎ። ኣብዚ ቀረባ እዋናት እውን ከምቲ ኣብ ዜና እውን ዝተገልጸ፣ ኣብቲ ናይ ኦስማ ኣኼባ ድሕሪ ምስታፍ ዝተገልጸ፣ ኣብ ኣንጎላ፣ ኣብ ካልኦት ሃገራት እውን ውድድራት ኣሎ። ኣትለታት ድሮ እውን ኣብ ናይ ምብጋስ መደባት ከም ዘሎ ክንገልጽ ንደሊ። ስለዚ እቲ ዓውዲ ንሃገር ዝውክሉ ንሃገራዊት ጋንታ ዝበቕዑ ጥራይ ዘይኮነስ፣ ዋላ እውን በቲ ናይ ሚሊታሪ፣ በቲ ናይ ሰራዊት ስፖርት ኣዝዮም ሃገርና ክጽውዑ ዝኽእሉ ኣትለታት ንረኽበሉ መድረኽ እዩ። ካልእ፣ ጋንታታት ኣብ ከረን ዓስኪረን ኣለዋ። ቀረብ ከመይ ኣሎ? ብመሰረት እቲ ኣቐዲሙ ዝተመደበ ወይ ዝወፀ መደብ ክሳብ ሕጂ ብዘይ ዝኾነ ዕንቅፋት ይኸይድ ከም ዘሎ እቲ ናይ ቀረብ ነገራት እዩ እቲ ዘለና ሓበሬታ ማለት እዩ። ስለዚ እኹል ዝኾነ ነገራት ሲ ብስሙር ወይ ድማ ብስጡም መንገዲ ይኸይድ ኣሎ። ዝተሰምዐ ወይ ዝቐረበ ኮምፕሌንት ስጋብ ሕጂ ኣነ ኣይሰማዕኩን ማለት እዩ። ሕራይ፣ ናብታ ኣቐዲመ ዘለዓልክዋ ነጥቢ ክምለስ፣ ናይ ከዋኽብቲ ጉዳይ ኣብ ኩዕሶ እግሪ ከመይ ኩነታት ኣሎ? እወ፣ ሕጂ ሓደሽቲ ከዋኽብቲ ተናኺፍና ኢና ነይርና። ሓደሽቲ ከዋኽብቲ ንርኢ ኢና። ኣብ ኩዕሶ እግሪ ጥራሕ ዘይኮነ፣ ከምተን ካልኦት ዓይነታት ስፖርት ዝጠቐስኩወን ሓደሽቲ ከዋኽብቲ ንርኢ ኢና። ሽልማታት፣ ዝተዳለዉ ሽልማታት ኣለዉ። ናይ ብሉጽ ኣሰልጣኒ፣ ናይ ብሉጽ ሓላዊ ውዱዳት፣ ናይ ብሉጽ ከምኡታት ኣለዉ ዝተዳለዉ ሽልማታት። ንዕኡ ዝበቕዑ፣ ዋላ እውን ሓንቲ ብልጽቲ ጋንታ፣ ድሪም ቲም ትብላ ጋንታ እውን ንዕኡ ዝበቕዑ ተጻወትቲ፣ ብዙሓት ተጻወትቲ ኣለዉ። ንኣብነት ክንጠቕሶም ንኽእል ኢና፣ እቲ ናይ ሽዑላ ዝገለጽኩልካ ሓበን፣ ክሳብ ንሃገራዊት ጋንታ እውን ክበቅዕ ዝኽእል ተጻዋታይ እዩ። ናይ ማእከል መስመር ተኸላኸላይ ከም ፍጹም፣ ናይ ቤኒፈር ናይ ጸጋም ክንፊ ተኸላኸላይ፣ ኣሮን ዑስማን ኣካፋሊ ካብ ማእከል ንቕድሚት ከከፋፍል ዝኽእል ናይ ቤኒፈር ተጻዋታይ ኣሎ። ከም በዓል ፊልሞን ጥዑምዝጊ ኣብቲ ቆመኖም ናይ ምምሕያሽ ደረጃታት ኣለዉ። ካብ ሓሬና ከም በዓል ተስፋይ፣ እዚ ተስፋይ ተሾመ፣ ሜሮን ኣካለ ኣብቲ ቅድሚት እዮም። ኣብ ማእከል ዘለዉ ኣከፋፈልቲ ከም በዓል ካካይ ዝኣመሰሉ ኣዝዮም ብሉጻት መንእሰያት ኣለዉ። ሕጂ ነታ ንሕና ንሓስባ ድሪም ቲም ናይ ምክልኻል ዝበቕዑ ወይ ዝምጥኑ ተጻወትቲ ከም ዘለዉ ክንገልጽ ንደሊ። ሽልማት ከ እንታይ ክኸውን? ብደረጃ ጋንታን ብደረጃ ውልቀ ተጻወትን እንታይ ዓይነት ሽልማት ኢኹም ኣዳሊኹም ዘለኹም? እወ፣ ሕጂ እሱ ኣብቲ ግዜኡ ዝግለጽ እኳ እንተኾነ፣ ግን ሽልማት ተዳልዩ ከም ዘሎ ጥራሕ ክሕብር ደሊ። ስለዚ ሚስጥር እዩ ማለት እዩ። ሕራይ፣ ተስፋ ኣለም፣ ንካልእ ምስ ጋድማዊ ርክባትኩም እንታይ ይመስል? ንኣብነት ሃገራዊ ፌደሬሽን ኩዕሶ እግሪ ኣሎ፣ ሃገራዊ ፌደሬሽን ኣትሌቲክስ ኣሎ፣ ካልኦትን ፌደሬሽናት ኣለዋ። ስለዚ ስልጠና ኣብ ምሃብን ካልእን እንታይ ዓይነት ዕማም ይካየድ ኣሎ? ሕጂ ኤርምያስ፣ ብመሰረቱ ኣብቲ ድሮ እውን ናይ ደያኑ ስልጠናታት ተዋበሉ ኣጋጣሚ ኣሎ፣ ብልኡል ሰገድ። ከምኡ ሰሚዐ ነይረ። ንዑ ኣካትት ኣቢልካ እስከ። ሕጂ ብመሰረቱ ከም ዕላማታት ናይቲ ሚኒስትሪ ምክልኻል ሃገራዊ ስፖርት ንምዕባይ ተበግሶ ወይ ኣበርክቶ ምግባር እዩ። ሓደ ካብተን ብዙሓት ዕላማታት ሓንቲ እያ እዚኣ። እዚኣ ሕጂ ንበይኑ ተነጺሉ ዝኸይድ ኣካል ዘይኮነስ፣ ምስተን ሃገራውያን ፌደሬሽናት እናተወሃሃደ እዩ ነቲ ስራሓቱ ዘሰላስል። ምስተን ሃገራውያን ፌደሬሽናት እናተወሃሃደ ከዓ ኣብ ዘሰላስሎም ስራሓት ዝተፈላለዩ ስልጠናታት ካብ ፈደረሽናት ይመፁ እዮም። ንኣባላት ናይ ሚኒስትሪ ምክልኻል ዘሰልጥንዎም ከዓ ብዙሓት ኣለዉ። ሕጂ ንኣብነት ብኣሰልጠንቲ ደረጃ ተሪእና ናይ ኩዕሶ እግሪ እንድሕር ከም ኣብነት ወሲድና ክሳብ B ላይሰንስ ዝበፅሑ ኣሰልጠንቲ እዮም ዘሰልጥንዎን ዘለዉ እዘን ጋንታታት። እዚ እንታይ ማለት እዩ? ምስ ሃገራዊ ፌደሬሽን ኩዕሶ እግሪ ኤርትራ ብዝተገብረ ምርድዳእ እዩ። ናይ ዳነት ስልጠና ከምኡ ዓይነት ናይ ዳነት ስልጠና ከዓ ብተደጋጋሚ ግዜ ይወሃብ እዩ። ትማል ትማሊ ሕጂ ኢንስትራክተር ወይ ገዲም ማእከላይ ዳኛ ዝነበረ ልኡል ሰገድ ገብረ ሚካኤል ኮሚሽነር ውድድራት ሓይልታት ምክልኻል ኮይኑ እዩ ዝሰርሕ ዘሎ ብሰዓት እዚ። ንሱ ዝሃቦ ስልጠና ኣስታት 60 ተምሃሮ እዚኦም ዳያኑ እዚኦም ሕጂ ኣበይ ኮይኖም ክዳንዩ እዮም እንተ ኢልካ ካብተን ልክዕ ከምዚ ንደረጃ ናይ ሚኒስትሪ ምክልኻል ነዚ ሕጂ ነካይዶ ጥራይ ዘይኮነ ኣብተን ኣሃዱታት ወይ ኣብተን ክፍላተ ሰራዊት ንዝካየዱ ውድድራት ዝዳንዩ ካብተን ኣሃዱታት ዝወፅኦም። ሕጂ እዚ ዓይነት ስልጠና ወላ እውን ኣብቲ ኣወዳድብኡ ብዙሕ ባጀት ከይጠለበ ኣብቲ ውድድር ኣብ ዝካየደሉ እዋን ኣብተን ጋንታታቶም ኣትዮም እዮም ነቲ ስልጠና ዝወስድዎ ዘለዉ። ሓደ እዚ ሓደ ብልጫ እዩ። ካልኣይ እንታይ ብልጫ ኣለዎም? ብግብሪ ከዓ ኣብቲ ውድድር እናረኣይዎ ስለ ዝኸዱ ዘለዉ ብግብራዊ ትምህርቲ ከዓ ዝያዳ ረብሓታት ኣለዎ ማለት እዩ። ስለዚ እዞም 60 ሰልጢኖም ዘለዉ ንዝቕፅል ናይ ውሽጣዊ ውድድር ናይ ኣሃዱታት ዝመርሑ ዳያኑ ሓደሽቲ ዝፈረዩ እዮም። ከምዚኦም ተደጋገምቲ ስልጠናታት ይቕፅሉ እዮም። ካልእ ኣቐዲመ እውን ኣብቶም ክኽፈት ከሎ እዚ ውድድር እዚ ምስ በዓል መንግስቲ ኣብ ዘካየድዎ ቃለ መሕትት ናይ ውድድራት ውሽጢ ገዛ ወይ ድማ ኢንዶር ጌምስ ንብለን ከም በዓል ባድሚንተንን ቼዝን የብለን። እዚ እንታይ ዓይነት ፅልዋ ገዲፉ ኣብቲ ውድድር እቲ ኣብ ባይታ? ሕጂ ኣብቲ መጀመርታ 2016 ክተኣታተው ከለዉ እዞም ዓይነታት ስፖርት 2014 ንምፍታን ተባሂሎም እዮም ተኣታትዮም። ሕጂ ምናልባት ኣብቲ ዓይነት ስፖርት ቀፃልነት ዘይምግባሮም ከምዚ ኣብዛ ዓመት እዚ ወይ ኣብዚ ሰዓት እዚ ከም ኣሉታዊ ነገር ክነልዕሎ ንኽእል ንኸውን ኢና። ኣብ ቀፃሊ ኣብቲ ናይ ፈንቅል ውድድራት ኣትዮም ዝካየድሉ መንገድታት እውን ይሕሰብ እዩ። ብዓብዪ እዚ ውድድራት ከዓ ግዜ ዝካየደሉ ግዜ ኣፅቢብካ ዓመታዊ ዝካየደሉ መንገድታት እውን ይሕሰብ ስለ ዘሎ እቲ ውድድራት ኣዝዩ ብዝዓበየ መንገዲ ክኸይድ ምዃኑ እዩ እቲ ዘለና ሓበሬታ እዩ። ጀሚርካ ምግዳፍከ ዝህልዎ ፅልዋ እንታይ ይመስል? ኖ፣ ቶታሊ ተገዲፉ ማለት ኣይኮነን። ምናልባት ምቁራፅ ዋላ ንባዕሉ ሲ ዝህልዎ ሳዕቤና እንታይ ይመስል? ንዓይ ዝረኣየኒ ሳዕቤን እንታይ ክብለካ ደልየ፣ ቶታሊ ተቋሪፁ ኣይኮነን። ኣብ ዝቕፅል ናይ ፈንቅል ውድድራት ክካየዱ ይኽእሉ እዮም፣ ወይ እውን ንዕኦም ከዓ ንበይኖም ውድድራት ክካየደሎም ይኽእሉ እዮም። ስለዚ ጠቕላላ ተገዲፎም እዮም ከስምዕ የብሉ። ሕራይ፣ ቀረብ ናይ ዳንነትን ካልእ ቴክኒካውን ታክቲካውን ብቕዓት ናይ ክለባት እንታይ ይመስል? ሕጂ እዚ ስራሕ ናይቶም ኣሰልጠንቲ ኣብዚ ዓመት እዚ ዝያዳ ጎሊሑ ዝተረኣየ እዩ። ኣብኡ ሕጂ ብዙሕ ክንዛረብ ንኽእል ኢና። ምኽንያቱ ቅድሚ ሕጂ ዝነበረ ዓቕሚ ናይ ኣሰልጠንቲ ምስዚ ሕጂ ዘሎ ተበፂሑ ዘሎ ናይ ቴክኖሎጂ ዝወሰድዎ ስልጠናታት ኣብ ግብሪ የውዕልዎ ስለ ዘለዉ ብዙሕ ናይ መሃዝነት ናይ ታክቲክስ፣ ንተፃወቲ ከዓ ኣእሚንካ ናትካ ስትራቴጂ ናይ ምስራፅ ኣብቶም ተፃወቲ ብዙሕ ተበግሶታት ርኢና ኢና። ንኣብነት ናይ ሓሬና ሕጂ ዘሰልጥና ዘሎ ናይ ሓሬና ኤርሚያስ ዝተወልደ ቲሉ እዩ። ንቀይሕ ባሕሪ ሻምፒዮን ዘግበረ ኣሰልጣኒ እዩ። ንብዱ ሒዝዋ ዘሎ ኣቢሰሎም ቴድሮስ ናይ ደንደን ተሓጋጋዚ ኣሰልጣኒ እዩ። ንሽዑላ ዘሰልጥን ዘሎ ገዛኢ ኣብ ከረን ንኣልሂላል ዘሰልጥን ኣሰልጣኒ እዩ። ከምኡ ሕጂ እዞም ኣሰልጠንቲ እዚኦም እቲ ዝተምሃርዎ ኣብ ተግባር ዘውዕልሉ መድረኽ ስለ ዝኾነ ዝያዳ ከዓ ኣብኡ ሓያል ተወዳዳርነት ክንርኢ ካብ ዝገበረ ረቋሒታት ጌርና ክንገልፆ ንኽእል ኢና። ምስ ሃገራዊት ጋንታ ኤርትራ ናይ ግጥም ምሕዝነት ተኻይዱ ነይሩ። እቲ ኣመራርፃ ተፃወቲ ከመይ ነይሩ? እንታይ እቲ እታ ሕርይቲ ጋንታ ናይ ሚኒስትሪ ምክልኻል መቆሚያ ምኽንያት እንታይ እዩ? ኤርሚያስ፣ ብዛዕባ እዚኣ ሓበሬታ የብለይን፣ ኣይነበርኩን ሽዑ። ኣይነበርካን። ሕራይ፣ ተስፋ ኣለም ተወሳኺ ነጥቢ ተለካ ዕድል ክህበካ እሞኒ ዘተና ክንዓፁ። ሕጂ እቲ ስፖርታዊ ውድድር ሓይልታት ምክልኻል ኤርትራ ብፍላይ ኣብዚ ሰዓት እዚ ኣብ መድረኽ ፍርቂ ፍጻመ በፂሕሉ ዘሎ ህዝቢ ከተማ ከረን ይኹን ዋላ እውን ካብ ኣስመራ መደባት ሰሪዕኻ ወሪድካ ክረአ እቲ ዝበለፀ እዩ። ምኽንያቱ ሓደ ካብቲ ሓያል ናይ ተወዳዳርነት መንፈስ ዝረኣዮ ሃገራዊ ውድድራትና እዩ። ብፍላይ ናይ ኩዕሶ እግሪ ዝካየድ ናይ ፍርቂ ፍጻመ ፀወታት ኣዝዩ ተሃራፊ ኮይኑ ከም ዘሎ ክገልጽ እደሊ። ሕራይ፣ ተስፋ ኣለም ኣዝየ የመስግነካ። ጽቡቕ ናይ መዕጸዊ ግዜ ድማ ይምነየልኩም። ኣብ ቀጻሊ መደብ ከም ንራኸብ ርግጸኛ እየ። ብሩኽ መዓልቲ። ዝኸበርኩም ተዓዘብቲ፣ ሰሙናዊ ትንታነ ስፖርት ኣብ ተዛዚሙ ኣሎ። ስለምክትታልኩም ኣዝየ የመስግን። ብወገነይ ብሩኽ መዓልቲ።